ورحي نادينا كريستين بالماريام وان صوم قصقام البحال ورحي زمانتيو أبزا ورحي زياء فولي مرتي كالمهارينات أكتاتينا إذن المهارين تمرتا هذا أين استحزان بينا نزا نادينا كريستين بالماريام بحال بحنصب كنود لنا مالتي استغال مثلا كلتا ويسلست لنا قبركو هذا بودا تفتني تنارستي شوعات إذا شوعات زي انتهي بحالا شوعات قالات مسكن ويكا شوعات أسرها مسكن شوعات قالات مسكن وي شوعات أسرها مسكن أسرها قعرنا مسكن دمتنا مسكن دهينا مسكن ويكنا يسوع كريستوس نابز عالم زي سماي زفانو قريبو نابز مدر زي مسمسه كاب قدست دنگل مريم مستولده اب قرانيو مسكن مسبصحه ناي مودعتا شوعات قالات يمنا زي شوعات قالات زين انتهي زلا كل كريستيان كفلطن زلون ازين رزل قالات كنبرلن زلنا قالات يمتا شوعات قالات مسكن يبحال شوعات قالات مسكن شوعات قالات مسكن ማለት شوعات قالات ኢየሱስ ክርስቶስ ኣብ መስቀል ኮይኑ ዝተዛረበ ማለት ኣብ መስቀል ዝተዛረበ ናይ መወዳእታ ንዓና ዝገደፈን ለቦሕ ስምዕታ መልእኽቲ ስለዚህ እታ መጀመርታ ቃል እንታይ ትብል ኣብ ወንጌል ሉቃስ ምዕራፍ 23 ቁጽሪ 34 ነመጀመርታ ቃል ኢየሱስ ክርስቶስ ኣብ መስቀል ምስተሰቀለ መጀመርታ ዝበላ ቃል ወአቦይ ዝገብሩ ኣይፈልጥን የምሞ ተደገሉ ነመጀመርታ ቃል ጎይታና መድኃኒና ኢየሱስ ክርስቶስ ኣብ መስቀል ቀራንዮ ምስ ደየበ ኣብ መስቀል ቀራንዮ ኣብ መስቀል ምስ በጽሐ ነመጀመርታ ዝበላ ቃል ወጎይታ ዝፈልጥዎ ዝገብሩ ኣይፈልጥን የምሞ ይቀርብ ጎይታና መድኃኒና ኢየሱስ ክርስቶስ ኩላትና ከምንፈልጦ ኣብ ጌተሰማኒ ምስተተሓዘ ክሳብ እንዳ ቀያፋ ዝኸይድ ዝኹሉ እንዳጎተትዎ እዚ ሁሉ እናቀጥቀጥዎ እዚ ሁሉ እናሃረምዎ እዚ ሁሉ እናጸፍዕዎ እዚ ሁሉ ከለብስሉ ንጉስ ዓለም ኢሎም ክሰግድሉ ከለዉ እዚ ሁሉ ሰብ ዘይገብሮ ክፉእ ዘበለ ኣብኡ ክፍጸም ከሎ እዚ ሁሉ ጥራሕ ዝባኑ ኣውፂኦም ኣብ ዝባኑ ባርኖስ ንጉስ ጥራሕ ዝባኑ ንጉስ እናበሉ ኣብ ከተማ ከዝብዎ ከለዉ ኢየሱስ ክርስቶስ ሓንቲ ቃል ኢየሱስ ክርስቶስ أمريرا نبتختما أنست كبخيا مسرعين نحايا كبخيا لين دكهم بخيا زبالن كحن أكن مفردي مسغربوا زلون زيلون صحف تقول بينو تسحيفو تقاليمو حسوت مسخاكر جيكا زلو حد بمولو هوي إلو أبديكيت أكيبو نيسوس كريستوس كله خسر خرم كلا حنت قلبها حيملسة هيرودس مسافة تقلو أمكو كأسر خطل كسرت دليل يجبر سلطان زلنا كوي أكثر إنجها مسبولو هيرودس انتهى يسوع كريستوس عن خاطر حزارين كابلا علي انت زي الكواهب عن خاطر سلازي ادخلوا نا يسوع كريستوس نا يبيتنا مرحنينا يسوع كريستوس أبكمل بيلاطس غريمو بيلاطس نروسي أيت زارني حلو إذا كل زتصلمو خازلو إذا كل زمرو خازلو إذا كل سمكا زقفو زلو إذا كل هجلا أبديكا فايز بلاك خازلوتي قرب لنفساتك على خير قرب نساتهم بقطعة صعبوا نسجن بالفقر صعبوا نساتهم بقطعة بقطوة نسجن بالتعدست صعبوا سلازي
ኢየሱስ ክርስቶስ ኣብ መስቀል ቀራንዮ ክሳብ ዝበጽሕ እዚ ኩሉ ግርፋት እዚ ኩሉ ስቃይ እዚ ኩሉ ማእሰርቲ እዚ ኩሉ ጸርፊ እዚ ኩሉ ውርደት ሓንቲ ቃል አይመለስ ብዛዕባ ኣብኡ ዝወርድ ዝነበረ ስቃይ ጎይታናን መድሓኒትናን ኢየሱስ ክርስቶስ ጎቲቶም ምስ ወሰድዎ ብዛዕባ ኣብ ቀራንዮ መስቀል ክሽንክርዎ እንከለዉ ብዛዕባ ኣብኡ ዝወርድ ዝነበረ ስቃይ ንሰባት ዘስካሕክሕ እትረፍ ንገረፍ ዝተገረፊኡ ንገረፍቱ እውን ዘድከመ ማሕረንቲ ከቢድ ስቃይ ብዛዕባ እቲ ብዓበይቲ ሽኻን ፈጥንኩም ምስማርሲ ነዛ ኢካ እዚኣ ወዲኣስ እንደገና ኣብ ዕንጨይቲ ኣትያ ጠልጠል ተብለካ ይትጠልዩ እንታይ ነው ኢየሱስ ክርስቶስ ተሸንከረሉ ሽንካ እዛ ኣብ ሃገረ ሰብ ሪእኩም ኣለኹ ዶ ዓበይቲ ቦታትና እንደ ከተማታት ክንደይ ትፈልጦ ቆርበቱ ዝርግሑሉ ሽኻን ዓበይቲ ሓሳብ ከምኡ እዩ ሽኻን ብጣዕሚ ሓያል ከጽንዑ ዝኽእል ምክንያቱ እተን ኢየሱስ ክርስቶስ ኣብ መስቀል ዘጽንዖም መሸንከራት ሰለስተ እዩ ነይረን ክልተ ኣብ ኢዱ ሕጂ ነቲ ባላንስ ንክሕልናኩ ብጣዕሚ ኣብ መስመር ክኸውን ኣለዎ ሓንቲ ብዛ ኢዱ እዚኣ ሓንቲ ብዛ ኢዱ እዚኣ ንክልተ እግሩ ደሪቡ ከዓ ዘንኩል ሓደ ዓበ ምስማር ሓሙሽተ ቅንዋተ መስቀል ኢና ንፅውዕ ኢና ኩሉ ግዜ እዚአን ሰለስቲአን ሓንቲ ከዓ ኣብ ርእሱ ተኒጎም ዝደፍቁሉ ኣኽሊል ኣብ ጎኑ ዝወቅዎ ውጋእ ሓሙሽተ ቅንዋተ መስቀል እና በቤተ ክርስቲያን ንፅውዕ ኢየሱስ ክርስቶስ እቲ ሽንካር ከም ዘለዎ ኣብ ኢዱ ከኣቱ እንከሎ ብዛዕባ እቲ ካብ ሙሉእ ኣካላቱ ካብ ርእሱ ጀሚሩ ክሳብ ጽፍሪ እግሩ ዛሕዛሕ ዝብል ዝነበረ ደም ኣይተሸገረሉን ጎይታ ብጣዕሚ ዘገረመ ብዛዕባ እቲ ሽክና ሓምሓም ከንኩል ዝኽእል ተርር እሾኽ ተተኒጉ ብሙሉእ ርእሱ ዝዞረ ደፊኦም ብሓይሊ ክሳብ ቀረንቀራ ርእሱ ኣንኪሉ ኣብ ውሽጢ ሓንጎሉ ክሳብ ዝኣቱ ዝወቅዎ መስመር እቲ እሾኽ ብዛዕባኡ ጎይታናን መድሓኒትናን ኢየሱስ ክርስቶስ ኣይተሸገረን ብዛዕባ ኣጓብዝ እናተበራረዩ ዓፅሙ ቆልቦ ክሳብ ዝመስል ኩሉ ሕቁ ክሳብ ዝቀላለጥ ዝሃረምዎ ብዛዕባኡ ጎይታናን መድሓኒትናን ኢየሱስ ክርስቶስ ኣይተሸገረን ብዛዕባ እቲ ኣብ ርእሲኡ ዝወርድ ጸለመ ኣብ ርእሲኡ ዝግበር ዝነበረ ኣሽካዕላል ኣብ ቅድሚኡ ጡፍ ዝበሃሎ ዝነበረ ጠፍጣፍ ርኩሳት ወተወከፈ ምራቀ ርኩሳን ይብል ቅዱስ ጽሑፍና ብዛዕባኡ ኣይተጨነቁ ብዛዕባ እቶም ሰባት ብምሉኦም ሆይ እናበሉ ኣብ ርእሲኡ ዝገብርዎ ዘለዉ ኩሉ ኣይተጨነቁ ብጣዕሚ ዝገበሩ ምሉእ ኣቓልቦ ጎይታናን መድሓኒትናን ኢየሱስ ክርስቶስ ኣበይ ነይሩ ፍቕሪ ደቂ ሰባት ብጣዕሚ ዘገርም እዚ ኩሉ እናተገበረ ከሎ ብዛዕባኡ ኣይኮነን ስቃይ ንርኢና ክርስቶስ ብዛዕባኡ ኣይኮነን ነይሩ ቃንዛ ናይ ክርስቶስ እቲ ኩሉ ኣብ ርእሱ እናወረደ ከሎ ብዛዕባኡ ይኮነን ተሳቂዩ ብዛዕባ መን ብዛዕባ ፍቕሪ ደቂ ሰባት ኣብዚ ከቢድ ስቃይ ኣብዚ ከቢድ ጭንቀት ኣብዚ ክትፃወሮን ክትዛረቦን ዘሰንብደካ ዘረባ ኮይኑ ኣብ ስቃዩ ግርፋቱ ስቕለቱ ጸርፉ ላፁ ንዝተሳተፉ ሰባት ኩሎም ንኩሎም ድሕሪ ኣብ ከቢድ ስቃይ ምውዳቁ ናይ ንመጀመርታ ግዜ ድሕሪ ዝኩሉ ፀበባ ምስ ሓደፈ ንመጀመርታ ግዜ ዓዊሉ ኩሉ ሰብ ክሰምዖ ዝበላ ቃል እንታይ ነይራ ወኣቦይ ዝገብርዎ ኣይፈልጥን እዮም እሞ ሓደ ገበሩ ብጣዕሚ ዘገርም እዚ ኩሉ ዝበሃል ዝነበረ እዚ ኩሉ ዝግበር ዝነበረ እዚ ኩሉ ዝወርድ ዝነበረ ኣደራዕ ኣይፀንፀ ኣበይ ጥራሕ ነይሩ
እዞም ሰባት ዝገብሩ ዘጨንቆ ነገር ናብ ሕልምነው ኣብ ሓሳቡ ዝመፀ ነገር እንታይ እዞም ሰባት እዚኦም ዝገብርዎ ዘለው ነገር ኣይፈልጥዎን እዮም እሞ